መራሒ ምርኩሶም፣ ነጥፍእ ንኸይሶም፣ ንሕግዝ ከይፈርሶም። ኣብ ኢድና እዩ ዘሎ ስራዮም ትፈውሶም። ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ሆይ ሆይታ ፈኸራ፣ ዋጭ ዋጭ ቀዳሞ እንደራ ዓዘራ። እቲ ትማል ትማል ዘክሩ ዘክራ፣ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ኣበይ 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 ኣበይ? ኣበይ ኣበይ ኣለዉ ሕጂ ኸ? ኣበይ ኣበይ ኣበይ? ነበር ኮይኖም ሓሳቦም ከበይ። ብሰዓት መዓልታት ዝትምኑ ገላዩ፣ ብዝኣጎድዎ ሓዊ ነዲዶም ቆረዩ። ካብ ዝኽሪ ርሒቖም ቆንቂሮም በለዩ። ፈትወቶም ኣብ ኢድና እንድዩ። ሒደትን ቁንጣሮ ኢሎም ዘነኣሱ፣ ኢዶም ሂቦም ሕጂ ዓንዮም ምስ ፈረሱ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ትፈውሶ። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኣብ ኢድና እዩ ዘሎ ተወዲኡ እዩ ጸወታ። ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ። ይብል ኣሎ ጅግና፣ ይብል ኣሎ መሪ። ስቅ ጥራይ ዓቕሊ ቀሪብ እዩ ክወሪ። ኣብ ኢድና እዩ ዘሎ ህላወ ትንፋሶም፣ ኣብ ኢድና እዩ ዘሎ ስራዮም ትፈውሶ። እንታይ እሞ ኣሎ እንታይ ንሕና ዘይንኽእሎ? የለን ፍጹም የለን ንሕና ዘይንኽእሎ። ኢድና እዩ ዘሎ ወሰኑ ማእከሉ፣ በረድ ጸሓይ ረፍዲ ዝበሉ ከምቲ ዘደየብናዮ ዋላ መሳቕሎ ኣውሪድና ምድርባይ ታይ ጸገም ኣሎ? ንጽናዕ ህዝበየ ዓቕሊ ተኣንጊትና፣ ሓደ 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 ኣብ ጽላል ቅርዓትና። ኣብ ኢድካ እዩ ዘሎ ኣብ ኢድኩም ብሳላ ጽንዓት ይኹን ጸሓይኩም። ኣብ ኢድኪ እዩ ዘሎ ኣብ ኢድክን ብሳላ ዓቕሊ ደሚኹ። ንሕና ብገንዘቦም ኢና ንሰርሕ ነርና ክሳብ ሽዑ። ወደባትና እውን ዳርጋ ብነጻ እዮም ዝጥቀምሉ ነይሮም። ኣብ ርእሲኡ እውን እቲ ዝኽፈል ቁርቁራቦ ኩሎም ሃብታማት ስለ ዝነበሩ ነቲ ሃብቶም ንምውራስ ተባሂሉ ተወስደ ስጉምቲ እዩ። ሕጂ እዚ ከምኡ ምስ ኮነ ምስቲ ኲናት ምውልዖም፣ ኣብዚ ኲናት ክውላዕ ከሎ ናህና ተቖጻጸርቲ ነይሮም ኣብቲ ዶብ። ወያነ እቶም ቀንዲ ነቲ ምስሊ ኤርትራ ዝድውኑ ዝነበሩ፣ መጋበርያን መሳርሕን ናይ በዓል ኣሜሪካ ኮይኖም ደብሉ ዝነበሩ፣ ኣሜሪካ ድማ ካብ ምውላድ መንግስቲ ኤርትራ ጀሚራ ኣንጻርና ስለ ዝነበረት፣ ናይ ወጻኢ ጉዳይ መንግስቲ ኣሜሪካ ኣብ ኣርባዓታት ዝነበረ ፎስተር ዳለስ ዝበሃል፣ ከም ድሌት ህዝቢ ኤርትራ፣ ኤርትራውያን ነጻ ክኾኑ ምተገበኦም ነይሩ። ደሴታት እዚኣተን ናይ መን እየን ነይረን? ከመይ ጌርና ኢና ኣብዚ ግጭት እዚ ኣቲና ኢልና እንድሕር ክንሪኦ ኮይንና፣ ግዝኣት ቱርኪ እየን ነይረን። ዝሓለፈ ዘመን ዋላ ኣብ ቀዳማይ ኲናት ዓለም እውን ምስ ቱርኪ እየን ነይረን። ግን ምስ ተሳዕረት ቱርኪ ዳርጋ ካብቲ ቦታ ኣልቂቖሞም ሪና ብሉ። ኣብ መጨረሻ ግን ንሕና እቲ ጉዳይ ብሽምግልና ክንፈትሖ ከም ንኽእል ኢልና ዓለም እውን ስለ ዘፍለጥና፣ ነቲ መንግስቲ እውን ስለ ዘበልናዮ ንኽንቅበል ዳርጋ ኣብ 1997 ኤርትራ ልክዕ ከም ዝኾነት ሃገር ናይ ገዛእ ርእሳ ባጤራ ናብ ስራሕ ዘውዓለትሉ ግዜ እዩ ነይሩ። እዚ ግዜ ግን ኪኖ ንኤርትራ ተጠቃሚት ናይ ገዛእ ርእሳ ባጤራ ምግባሩ ሓሊፉ፣ ምስታ ክሳብ ሽዑ እዋን ጽቡቕ ዝምድና ዝነበራ ኢትዮጵያ ቀስ እናበለ ዝኸይድ፣ ኣብ መወዳእትኡ ድማ ዶብ ኣሳይቡ ዝመጸ ኲናት እዩ ኣስዒቡ። ኣብ 1997 እውን ኤርትራ ናይ ገዛእ ርእሳ ባጤራ ኣብ ስራሕ ከም ዝውዕል ገይራ እያ። ምስቲ ኣቐዲሙ ዝነበረ ተጠቃምነት ብር ተተሓሒዙ ዘይምስምማዓት ክመጽእ ንቡር እዩ። ነዚ ምምጻእ ሓድሽ ባጤራ ናቕፋ ኣብ ዝምድና ክልቲኤን ሃገራት፣ ኣብ ዝምድና ኤርትራን ኢትዮጵያን ማለት እዩ፣ እንታይ ለውጢ ኣምጺኡ? ነቲ ዝተፈጥረ ለውጢ ናብ ንቡር ንምምላሱ እንታይ ስጉምቲ ተወሲዱ? ጽልውኡ ኣብ ዝምድናታት ኤርትራን ኢትዮጵያን ከ ከመይ ይግምገም? ምውጻእ እዚ ሓድሽ ባጤራ ብሓቂ ንዓታቶም ከምዚ ሕማም ርእሲ እዩ ነይሩ። ምኽንያቱ ከም ኣተሓሳስባ መንግስቲ ኤርትራ ናቱ ባጤራ ክገብር ክኽእል ናይ ኣርሒቕካ ምሕሳብ ዘለዎ ብልሕነትን ምስትውዓልን ዳዩ ዘረዳእካ እምበር፣ ንሕና ብገንዘቦም ኢና ንሰርሕ ነርና ክሳብ ሽዑ። ወደባትና እውን ዳርጋ ብነጻ እዮም ዝጥቀምሉ ነይሮም። ኣብ ርእሲኡ እውን እቲ ዝኽፈል ቁርቁራቦ፣ ምኽንያቱ ከም ነጻ ወደባት ገይርና ታሽሙ ንገብረሎም ስለ ዝነበርና፣ ከምቲ ዝበልኩ 22 ልዕሊኡ ዝኸውን ስምምዓት ነይሩና ናይ ኣብ ኩሉ ዓውድታት። ሕጂ እዚታት ስለ ዝነበረ ንሳቶም ዝተረባሕቲ እዮም ነይሮም። ግን ዕላማኦም ካልእ ስለ ዝኾነ ንሳቶም ኣብ ዝኾነ እዋን ንሕና እንድሕር ዘይተዳለና ኣብቲ ናይ ገዛእ ርእስና ባጤራ ምህላው ብኡ ክንሕነቕ ንኽእል ስለ ዝኾንና ንሕና ተቐላጢፍና ናይ ናና ባጤራ ጌርና። እቲ ተሪፉ ዘሎ ቁሩብ ግዜ ድማ ይሰርሕ፣ እቲ ብብር ንሰርሕ፣ ብናቕፋ ንሰርሕ። ንሶም ግን ነቲ ናቕፋ እንዳመራስሑ፣ እንዳቋናጸቡ፣ ጣሽሙ እንዳገበሩ፣ በብቑሩብ በብቑሩብ ክሳብ ናብቲ ኲናት ዝመጽእ ተኹታኹ ዝኾነ ስጉምትታት እንዳወሰዱ ገለመለ እዮም ዝጸንሑ ነይሮም። ከምኡ እንዳበሉ ከብሉ ከለዉ ንሕና እቲ ንምሉእ ኲናት ስለ ዘይተዳለዉ እዮም ክኾኑ ዝኽእሉ። ንሳቶም ዋላ ሓንቲ ክገብሩ ኣይከኣሉን። ኣብቲ እዋናት እቲ ኮፍ ካብ ዝብሉ ኣብ ስልጣን ጀሚርካ ዋላ ሬፈረንደም ክነካይድ ከለና ክገብርዎ ዝኽእሉ ነገራት ኣይነበሩን። ዓለም ኣይተቐበለናን ንዓና። ንሕና ሬፈረንደም ክንገብር ኢና ክብሎ፣ ከመይ ጌርና እሞ ንሕና ታሽ ክንገብረኩም? ንዕኦም ሕተትዎም፣ ገለ እዩ ዝበሃል ነይሩ። ንሳቶም እያ ከም ገበርትን ሓደግትን። ከምኡ ግን ኣይነበረን። ንሕና ኣብቲ ዴፋክቶ ዝገለጽናዮ መሬት ኤርትራ ሓራ ጌርና ኢና ብሓይልና። ግን ሓይሊ ጥራይ በይኑ ኣኻሊ ስለ ዘይኮነ፣ ንሕና እንታይ ጌርና? ናይ ግድን ከምቲ ኣብ ሜዳ ከለና ዘተስፈናዮ ህዝቢ ኤርትራ መሰሉ ባዕሉ ከረጋግጽ ክኽእል ብሕቡራት መንግስታት ብካልኦት ሃገራትን እንዳተዓዘብዎ ሕቡራት መንግስታት ዝመርሑ ሬፈረንዱም ክግበር ኣለዎ ስለ ዝተባህለ ኣብኣ ሕጂ ንሕና ተዓዊትና ኢና፣ ባንዴራና ሰቒልና ኢና፣ ኣካል ሙሉእ ዓለም ኮይንና ኢና። ነዚ ከብልዎ ስለ ዘይክእሉ እታ ተሪፋ ዘላ ሕጂ ነዚኣ ኸ ከምዚኣ ተገበሩ ኢልና እታ ገንዘብና ኸዓ ኣብኡ ጌርና። ሕጂ ኣብዚ እንታይ እዩ ክመጽእ ትሪኦ? እቲ ገንዘብ እውን ብዙሕ ናይ ምሕሳሩ ዓይነት ብዙሕ ጸወታታት ይጻወቱ ነይሮም። ኣብዚ ዝግበር ዝነበረ ጸወታታት ብዙሕ ተኣሽሙ ኣየበለን፣ ዋላ እቲ ሸርፊ እውን ከም ዝጎድል፣ ማለት ኢንፍሌሽን ከም ዘጥቅዖ ይኸውን ነይሩ እዩ። ሕጂ እቲ ሸርፊ ናይ መን ክትብልዮ ሲ ናይ ናቕፋ ቨርሰስ ዶላር ሲ ኣዝዩ ዝቕባበታት ፈጢሩ ነይሩ እዩ። እዚታት ምስ ኮነ ቀስ ብቐስ እቲ ሸርሕታት ከምኡታት ክግበር ነይሩ። ንዝኾነ ንሕና ብኡ ቀጺልና ተዓዊትና ኣሎ ኸዓ ማለት እዩ። እቲ ዝገበርናዮ ስምምዕ ኩሉ ድማ ነቲ ናይ ንግድና ብኡ ንገብሮ ነበርና፣ ካልእ ኣይዓገተናን፣ ኩሉ ንገብር ነይርና። ስለዚ ኣብ መጨረሻ ክግበር ዝኽእል ዝነበረ ዝምድናታት ቀስ እንዳበለ ቀስ እንዳበለ እንዳሻሕኸረ እንዳሻሕኸረ ክመጽእ ጀሚሩ። ከምዚ ዝበልኩ ኣብ ነቲ ገንዘብ ተኣሽሙ ምግባር ንዕኡ ድማ ቢልዮናት ኣቢሉ እዩ ብመሰረት በዓል IMFን ወርልድ ባንክን ክመልሱልና ዝግብኦ እዩ። ኣይንቕበልን ኢሎም ክመልሱልና ኣይደለዩን። እዚ መርኣያ ናይቲ እቲ ምትኩታኽ ናይ ተኣሽሙ ምዕዳም ዝነበረ እዩ። ኣሎ ክሳብ ሕጂ ተቐሚጡ ምሳና። እቲኣቶም ግን ተቐበልዎም እዮም ዝብሉ። እዚ ሕጂ ነቲ ዝምድናታት ናበይ ኣስጊርዎ ዝበልናዮ እንድዩ። ሕጂ እታ ጠንቂ ናይቲ ዝመጽእ ዝነበረ ግርጭት እንታይ እያ ነይራ ኢልካ ክትዛረብ ከለኻ፣ ኣብታ መጀመርያ እንታይ ኢሎም የምጽዋ? ባድመ ኢሎም የምጽዋ። ባድመ ድያ ነይራ እንድሕር ኢልካ፣ ኖ፣ ናቕፋ እውን ነይራ ክትብል ትኽእል ኢኻ። ናቕፋ ድያ ነይራ እንድሕር ኢልካ ኸዓ፣ ኖ፣ ኖ፣ ዓባይ ትግራይ እባ፣ ካርታ ዓባይ ትግራይ እባ ኣውፂኦም ክትብል ትኽእል ኢኻ። ሕጂ እቲ ምኽንያት ብዙሕ እዩ። ይገላበጡ፣ ከም ድላዮም እዮም ዝገላበጡ። ሕጂ እቲ ዝምድና ናብ ዝኸፍአ ኸይዱ። ናብ ዝኸፍአ ኸይዱ። ኦኬ። This small but important waterway lies between the Horn of Africa and the Arabian Peninsula. On one side of the strait is Yemen, which is experiencing ongoing civil war, while on the other side is Djibouti, home to military bases from powerful countries. But why does this tiny strait matter so much to the world? Let's explore the complex politics of the Bab el-Mandeb, where every wave draws the attention of global power. The Bab el-Mandeb is located between the Horn of Africa and the southern tip of the Arabian Peninsula. On one side, you've got Eritrea and Djibouti, and on the other side, Yemen. The strait connects the Red Sea to the Gulf of Aden, and beyond that, the Indian Ocean. Its strategic location makes it a key link in the shipping route between Asia and Europe. At its narrowest point, the Bab el-Mandeb is divided into two channels by the island of Perim, also known locally as Mayun. Just a few miles further south, you'll find the scattered Seven Brothers Island extending from the coast of Djibouti. This area is highly contested because of how crucial it is to global trade. The name Bab el-Mandeb translates to Gate of Tears or Gate of Grief in Arabic. Historically, this name might have come from the dangerous waters and currents that have claimed many ships. But today, the tears come from a different kind of crisis: geopolitical conflict and instability. This strait is one of the busiest shipping lanes in the world. In fact, the International Maritime Organization estimates that up to a quarter of global shipping passes through here. That's billions of tons of cargo every year, including around 4.5 million barrels of oil per day. Oil from the Persian Gulf and Asia flows through this route to Europe and beyond, making it a lifeline for the global economy. But recently, the Bab el-Mandeb has been making headlines for all the wrong reasons. The strait is surrounded by some of the least developed countries in the world, many of which are engulfed in conflict. On its eastern edge lies Yemen, the poorest and least developed country in the region. Since 2015, it has been engulfed in a brutal civil war with different factions vying for power. On one side, there's the internationally recognized government of Yemen, supported by a Saudi-led coalition that includes the United States. On the other hand, the Houthis are predominantly Shia and have aligned with Iran, which sees them as part of its axis of resistance against Western influence in the Middle East. Their mission includes pushing the United States out of the region, destroying Israel, and intimidating the regional partners like Saudi Arabia out of those countries. This conflict isn't just a local affair. It's a proxy war, with Iran on one side and Saudi Arabia, backed by the United States, on the other. And what makes this conflict even more dangerous is that the Houthis control large parts of western Yemen, right next to the Bab el-Mandeb. They have used Iranian-supplied weapons to target ships passing through the Red Sea, including those connected to Israel and the US, disrupting vital shipping routes. This strategy is designed to threaten Saudi Arabia's borders, while also protecting Iranian vessels in the Red Sea, giving Iran a chance to evade the US and Western-imposed sanctions on oil shipping. In response, the US and its allies have bombed Houthi targets, while naval missions have increased to protect commercial ships in the region. These attacks have had a ruinous impact on shipping in the Red Sea. In some cases, ships have been forced to avoid the Bab el-Mandeb altogether, opting for the much longer and costlier route around the Cape of Good Hope in Africa. This adds weeks to shipping times and increases costs, affecting global supply chains and causing price hikes in goods from oil to electronics. To make things worse, piracy has been a long-standing issue in the region, especially from Somalia, which lies to the southeast. Pirates and militant groups have posed a serious threat to international shipping for years. Now, with the added threat of Houthi attacks, the Bab el-Mandeb has become even more dangerous. So, how do countries respond to these threats? Military bases. Djibouti, situated right at the southern entrance of the Red Sea, hosts military bases from several global powers. The reason why Djibouti hosts numerous military bases is because of its strategic location near the Bab el-Mandeb Strait. And secondly, Djibouti is a stable country as compared to its volatile neighbors, like Eritrea, Somalia, and Yemen. This makes Djibouti an ideal base for global powers to maintain military forces, to launch anti-piracy missions, and protect commercial vessels in the region. The largest U.S. base in Africa, Camp Lemonnier, is located here, with over 4,000 personnel stationed there. This base plays a critical role in U.S. operations in Yemen and Somalia, and ensures the safe passage of ships through the Bab el-Mandeb. China, too, recognizes the strategic importance of Djibouti. With nearly 80% of its exports to Europe passing through the Red Sea, China has established a military base here, reflecting its growing interest in safeguarding its trade routes. For global powers like the U.S. and China, maintaining a military presence in Djibouti is about more than just securing trade routes. China's base, for example, not only supports its naval operations, but also highlights its growing geopolitical ambitions across Africa and the Indian Ocean. The Bab el-Mandeb might be small in size, but its impact on the world is massive. It's a choke point for global trade, a hotspot for conflict, and a focal point for great power competition. As long as tensions in the region continue, the world will keep watching this Gate of Tears. ኣብ 1998 እውን ብዘይሕጋዊ ኣገባብ ልዕሊ 70,000 ዝኾኑ ኤርትራውያንን ትውልደ ኤርትራ ዝኾኑ ኢትዮጵያውያንን ብመንግስቲ ኢትዮጵያ ተሰጒጎም ናብ ኤርትራ ከም ዝምለሱ ተገይሩ ነይሩ። ነቲ ዝተፈጥረ ኩነታት ንምህዳእ እንታይ ዓይነት ጻዕርታት ተኻይዱ? ብወገን ኤርትራ ኸ እንታይ ስጉምቲ ተወሲዱ? ግብረ መልሲ መንግስቲ ኤርትራ እንታይ ይመስል? ኣብ ዝምድና እዘን ክልተ ሃገራት ከ እንታይ ዓይነት ኣስተዋጽኦ ነይርዎ እዚ ምስጓግ ናይዞም ኤርትራውያን? እዚ ምስጓግ ናይ ኤርትራውያን ዘይሕጋውን ዘይቅቡልን እዩ ነይሩ። ምኽንያቱ እዞም ኤርትራውያን ብፍላይ እቶም ኣብኡ ዝተወልዱ ኤርትራውያን ኢትዮጵያውያን ዝበሃሉ ብጀካ ኢትዮጵያ ዝፈልጥዎ ወላ ሓንቲ ነገራት የብሎምን። እቶም ኤርትራውያን ርእሶም ተወሰድኩም ኣብኡ ብዙሕ ሃብቲ ዘጥረዩ፣ ብዙሕ ዝተሰውኡ ማለት ንዕብየት ነቲ ሃገር ነቶም ወያነ ንርእሶም ኣብ ስልጣን ንምምፃእ የሰላምና የመረጋጋት ኮሚቴ ዝበሃል ተመስሪቱ ኣብ ልዕሊ ኣምሓሩ ገዛ ገዛ እናኸዱ ነቲ ዝነበሮም ዕጥቅታት ዘፍትሑ እዮም ማለት ዘሕደጉ እዮም። ሕጂ እዚ ኩሉ ዝገበሩ ክንሶም እዚኣቶም ፅባሕ ንዓና እውን ከጥፍኡና እዮም፣ ኣይምሕሩናን እዮም፣ ናይ ህዝባዊ ግንባር እዮም፣ ናይ መንግስቲ ኤርትራ እዮም ኢሎም ስለ ዝሓሰቡ ድሓርካ ኩሎም ሃብታማት ስለ ዝነበሩ ነቲ ሃብቶም ንምውራስ ተባሂሉ ተወስደ ስጉምቲ እዩ። ሕጂ እዚ ከምኡ ምስ ኮነ ምስቲ ኩናት ምውልዖም ኣብዚ ኩናት ክውላዕ ከሎ ናህና ተቆፃፀርቲ ነይሮም ኣብቲ ዶብ። ሕጂ ነዚኣቶም ክንዛረብ በዘሎ ተንሽን ኢሎም ብዘይ ገለመለ ይቐትልዎም። ከምዚ ገይሮም ስለምንታይ ተባሂሉ ኣብ መንጎ ፕሬዚደንትን ኢሳያስን ቀዳማይ ሚኒስትር መለስን ታሽሙ ምስ ተገብረ ክንሓተሉ ኢና እስከ እዚ ከመይ ገይሩ ዓዲ ሙሉእ ታሽሙ ገይሮም ስራሕ እናበሉስ ብዙሕ ነገር ገብሩ ነይሮም። ብወገንና ሰላማዊ ፍታሕ እዚ ነገር ንዘይምጉሃር ኢልና ንሰርሕ ስለ ዝነበርና ብዙሕ ታሽሙ ኣይተገብረን ብወገን መንግስቲ ኤርትራ ማለት እየ። ኣብ መጨረሽኡ ግን ዕላምኦም ንሶም ናበይ ገጹ ይኸይድ ከም ዘሎ እንዳበርሀ እንዳበርሀ ስለ ዝኸደ ኩሉ እቲ ናብቲ ዓብዪ ኩናት ዝወስድ መንገዲ ኣምሪሑ ማለት እዩ። ሕጂ ኣብዚ እንታይ ፈጢሩ? እተን ኣብዚ ዘለዉ ተጋሩ ብፍትሒ ናይ ገዛ ርእሶም ክንከይድ ኢና ንደሊ ንሕና ገለ እንዳበሉ ቀይሕ መስቀል ታሽሙ ገለ መለ ይገብሩ። ቀይሕ መስቀል ከዓኒ ንሕና ድማ ገሊኦም ካብ ከረን ገሊኦም ካብ ታሽሙ ዋላ ደሞዞም ዘይወሰዱ ደሞዞም ከም ዝወስዱ እንዳተገበረ ብስነ ስርዓት ኩሉ ተኣኪቦም ብመንገዲ ቀይሕ መስቀል እሳቶም እውን መስኪሮምሉ እዮም። ኩሉ ኣብዚ ዝነበሩ ዲፕሎማሰኛታት ከማን መስኪሮም እዮም። ዝኾነ ሕማቕ ግብረ መልሲ ብወገን ኤርትራ ኣይተገብረን። ኣተሓሕዛ ምሩኻትና፣ ኣተሓሕዛ ሰብናሲ፣ እዚ ሰብኣዊ መሰል ተባሂሉ ዝጥቀስ ኣብዚ ዲፕሎማሲ ንኽሰሰሉ ብዙሕ መንገዲ ኣይሰርሐን። እቲ ፖሊሲ ንሕና ሕጂ ከምኡ ስለ ዝነበረ፣ እቲኦም እውን ስለ ዝመስከሩ፣ እቲ ኩነታት ናብቲ ዝኸፍአ ኸይዱ፣ ግን እቲ ዕላማ ናቶም እሱ ስለ ዝነበረ ጥራሕ እዩ። ሕጂ መን ወሪስዎ እሱ እንተ ደኣ ኢልኪ፣ እሳቶም እቶም ሃብታማት፣ እሳቶም እቶም ፖለቲከኛታት ናይ ትግራይ። ዝምድና እንከ ብኸመይ ቀጺሉ? ብተወሳኺ እውን ነቶም ብዘይሕጋዊ ኣገባብ ካብ ቤት ንብረቶም ዝተሰጉ ንምርዳእ ምስ ናይ ወጻኢ ሃገራት ይኹን ማሕበራት ኮነ ወላ ዘይመንግስታውያን ትካላት ንምሕጋዞም ከመይ ዝበለ ስጉምቲ ተወሲዱ ብወገን ኤርትራ? ኣብዚ ክመጹ ከለዉ፣ ክኣትዉ ከለዉ መንግስቲ ኤርትራ ከምዚ ንእዋኑ እንታይ ሽሙ ዝኾነካ ብገንዘብ፣ ብናይ ገዛ ኣቑሑት ገለመለ ዝተዋህበ ነይሩ። ኣብዚ 2000 ገለ ሽሙ ገለመታት ተዋሂቡ፣ ንብረቶም ኩሉ ኸኣ ተመዝጊቡ። ንብረቶም ኩሉ ተመዝጊቡ ናብ ሕቡራት መንግስታት ናይ ምምላስ ኮሚሽን ገለመለ ዝብል ነይሩ። ኣብ ኢትዮጵያ ዝውንንዎ ዝነበሩ ንብረት። ዝውንንዎ ንብረት ኩሉ ተመዝጊቡ። ብወገን መንግስቲ ኢትዮጵያ ድማ ኤርትራ ድማ ክሕለቐሉ ማለት እዩ። ክማጎተሉ ታሽሙ ተገይሩ። እዚ ሕጂ ከምኡ ክግበር ከሎ ብወገን ህዝቢ ኢትዮጵያ እውን ንዓታቶም ሕማቕ ኣየበሎምን። ብዙሓት ኣለዉ ኢትዮጵያውያን ነቶም ዝተሰጉ ኤርትራውያን ገዝኦም ተረኪቦም፣ እዚ ክራይ እንዳተቐበሉ ዝሰድሎም፣ ብእምነት ዘጽንሑሎም። ብእምነት ዘጽንሑሎም ኣለዉ። ክኸዱ ከለዉ መንገዲ እውን በዚ በዓል ጎጃም፣ በዓል ጎንደር ምግቢ እንዳሃቡ ዘፋንዎም ነይሮም እዮም። ንስኻትኩም ጽቡቕ ትኸዱ ኣለኹም፣ ትምለሱ ኣለኹም። እቲኣቶም ግን ከማኹም ኣይክኾኑን እዮም፣ ብእግሮም ከማን ዝምለሱ ኣይኮኑን እንዳበሉ እዮም ታሽሙ ዝገብርዎም ነይሮም። እቲ ካልእ እቲ ግፍዒ ዝገብርዎ ዝነበሩ ብታእኽ ትብልዮ ይሰድዎም ነይሮም፣ በቲ ናይ ኲናት ቦታታት ታሽሙ፣ በዚ ናይ መንገዲ ዓሰብ ሕማቕ ቦታታት ብኡ የብልዎም ነይሮም። ዝኾነ በቲ መንግስቲ ኤርትራ ዝግበር ዝነበረ ነቲ ንብረቶም ንምምላስ ዝተኻየደ ጻዕሪ ቀጻሊ እዩ። ዋላ ሕጂ እውን ቀጻሊ እዩ። ናብ ምውዳእ ገጽና ኢና። ብሓፈሻ ካብ 1995 ክሳብ 98 ኣብ ዝነበረ ግዜ ዲፕሎማስያዊ ዝምድናታት ኤርትራ ምስ ጎረባብቲ ሃገራት፣ ካልኦት ሃገራት ዓለምን ከመይ ዝበለ ምዕባለ ኣርእዩ? ምስቲ ኣቐዲሙ ዝነበረ ዓመታት፣ ናይ ናጽነታት ዓመታት ማለት እዩ፣ ክሳብ እተን ካብ 91 ክሳብ 94 ዝነበረ ክነጻጸር እንከሎኸ እንታይ ለውጢ ኣምጺኡ? ከመይ ነይሩ ገስጋሱ ዝምድናታትና? ሕጂ ዝምድና ኤርትራን ዓለምን ኢልካ ክትዛረብ ከለኻ፣ ዜርኪ ዜርኪ ወያነ እቶም ቀንዲ ነቲ ምስሊ ኤርትራ ዝድውኑ ዝነበሩ፣ መጋበርያን መሳርሕን ናይ በዓል ኣሜሪካ ኮይኖም ደብሉ ዝነበሩ፣ ኣሜሪካ ድማ ካብ ምውላድ መንግስቲ ኤርትራ ጀሚራ ኣንጻርና ስለ ዝነበረት፣ ናይ ወጻኢ ጉዳይ መንግስቲ ኣሜሪካ ኣብ ኣርባዓታት ዝነበረ ፎስተር ዳለስ ዝበሃል፣ ከም ድሌት ህዝቢ ኤርትራ፣ ኤርትራውያን ነጻ ክኾኑ ምተገበኦም ነይሩ። እንተኾነ ግን፣ ዓርክና ዝኾነት ኢትዮጵያ ስለ ዘላ፣ ብመንገዲ ፌደሬሽን ምስኣ ክኾኑ ወሲንና ዝበሎ፣ ንነጻነት ኤርትራ ብዝኾነ ይኹን መንገዲ ኣይተቐበልዎን። ዋላ እዚ ኣብ ለንደን ኮንፈረንስ ክግበር ከሎ እውን፣ እቲ ዝግበር ዝነበረ ድሌት ዝጽበይዎ ዝነበሩ ስለ ዘይኮነሎም፣ ወያነ እውን ዓቕሚ ስለ ዘይነበሮም፣ ክዓግትዎ ስለ ዘይከኣሉ፣ ነታ ረፈረንዱም እውን፣ ኖ፣ ኖ፣ ንሕና እቲ መንግስቲ ተደልዩ የፍቅደልኩም እምበር ንሕና ኣይነብልን ኢና እንዳበሉ ክቕበልዎ ኣይደልዩን እዮም ነይሮም። እቲኦም ከ ኣብኡ ምስ ኣተዉ ኣይድልደሉን። ክሳብ ዝድልድሉ ዋላ ሓንቲ ክብሉ ኣይክእሉን እዮም። ምኽንያቱ እቲ ደኣ ደየለዉ ንሕና ኢና፣ መንግስቲ ኤርትራ እዩ ዝቆጻጸሮ ነይሩ ኩሉ። ሕጂ ከምኡ ስለ ዝኾነ ስግኣት ነይርዎ። ሕጂ ኣብቲ መጨረሻ ግን ማለተይ ኣብቲ ማእኸልቲ ህዝቢ ምልዕዓል ዝጅምረሉ ዝነበረ ግዜ ግን ንሳቶም እንዳተዳኸሙ ስለ ዝኸዱ ህላዊኦም መጥፍኦ ስለ ዝነበሩ ዋላ ሓንቲ ክገብሩ ዘይክእልሉ ኩነታት ዋላ ይኹን እምበር ኣንጻርና ዝገብርዎ ዝነበሩ ጎስጓሳት ዓብዪ ስለ ዝነበረ በዓል ኣሜሪካ ምስኦም ስለ ዝነበራ ኩሉ ዓለም ተኣሽሙ ይገብር ነይሩ እዩ። ግን ምስቲ ዝመፀ ሓድሽ ስርዓት ክትርኢ ከለኻ ነቲ ቀንዲ ሕቶ ሰላም ንሱ ስለ ዝፈትሖ ዓለም ፈቲሕዎ ከሎ እሶም ዝኣበይዎ ንሱ ስለ ዝተቐበሎ ዳርጋ ምስሊ ኤርትራ ሲ ብዝያዳ ተኾሊዑ ዋላ እቲ ዲፕሎማስያዊ ተኣሽሙ እውን ድሌትና ንነፃን ንሰላም እውን ስለ ዝተመስከረ ኣብቲ ዝፈጠርናዮ ዝምድናታት እውን ስለ ዝተረጋገፀ እዚ ዓብ ዓወት ንኤርትራ እዩ ነይሩ። ብዝያዳ ድማ እቲ ናይ ወፃኢ ጉዳይ ኩነታት ኤርትራ እንዳተኾልዐ ተግባራውነቱ ከዓ ይፍለጥ ኣሎ ማለት እዩ። ሕጂ ኣብዚኣ ምናልባት ሓንቲ ክትጥቀስ ትኽእል ነገር እዛ ናይ ኢጋድ ትበሃል ኣላ። እዛ ናይ ኢጋድ ሕጂ እንተ ደኣ ርኢናያ ንሕና ካብኡ ወፂና ነርና መበል ሻብዓይ ኢና ኣቲና ኣብኡ 96 ኢና ኣቲና ኣብኡ ሪቫይታላይዝድ ኮይኑ እቲ ኢጋድ ዝበሃል ሕጂ ዝያዳ ሰፊሑን ማዕሪጉን ሓደ ኢንተርጋቨርንመንታል ዲፓርትመንት ኢኮኖሚክ ኮሚኒቲ ኢን ኢስት ኣፍሪካ እዩ ዝበሃል ዘሎ ሕጂ ኮይኑ ብዙሓት ሃገራት ኣብኡ ስለ ዘለዎ ኣባላት ኢና ኣብኡ። ዋላ እቲ ዝህሉ ዝምድናታት ኣብ መንጎናን ኣብ መንጎ ዓለምን እውን ኣዝዩ ዝሰፍሐ እዩ ኮይኑ ኣካል ናቱ ምዃንና ንገዛእ ርእስና ሕጂ እቲ ዲፕሎማስያዊ ዝምድናታትና እውን ዝዓበየ እዩ። ሕጂ ብኩሉ መንገዲ በቲ ምስ ኢትዮጵያ ምስ ፕራይም ሚኒስተር ኣብይ ዝገበርናዮ ናይ ሰላም ስምምዕ በቲ ሓደ ወገን በቲ ሓደ ወገን ኣብቲ ኢጋድ ተፈጢሩ ዘሎ ሓደ ዓብዪ ናይ ቁጠባዊ ዞባ ድማ ናቱ ኣካል ስለ ዝኾንና ብዙሕ ዓብይን ሰፊሕን ክበሃል ይከኣል። ራይ ሓላፊ ጨንፈር መጽናዕትን ሓበሬታን ኣብ ክፍሊ ምርምርን ሓበሬታን ሚኒስትሪ ጉዳያት ወጻኢ ኣቶ ሃብቶም ገብረ ሚካኤል ንዝሃብካና መልስን መብርህን ኣዚና ነመስግነካ። የቐንየልና። ብምኽንያት በዓል ናጽነት መበል 30 ዓመቱ ኢና ነብዕል ዘለና። ከተመሓላልፎ ትደሊ መልእኽቲ እንተሎ ናብ ህዝቢ ኤርትራ ዕድል ክህበካ። ህዝቢ ኤርትራ እንኳዕ ናብዚ ደረጃ እዚ ኣብጽሓካ። ከም ኩሉ ግዜ ፈተናታት ኣብ ቦትኡ እንዳሃለወ ከሎ እቲ ዝነበረና ኒሕን ሓቦን እቲ ዝነበረና ሃገራውነትን ኩሉ ብዝኾነ ይኹን መንገዲ ከይረሳዕና እናታት ናበይስ ኣስጊርዎ ዝበልናዮ እንድዩ። ሕጂ እታ ጠንቂ ናይቲ ዝመጽእ ዝነበረ ግርጭት እንታይ እያ ነይራ ኢልካ ክትዛረብ ከለኻ ኣብታ መጀመርያ እንታይ ኢሎም እዮም ጽዋ ባድመ ኢሎም እዮም ጽዋ። ባድመ ድያ ነይራ እንድሕር ኢልካ ኖ ናቕፋ እውን ነይራ ክትብል ትኽእል ኢኻ። ናቕፋ ድያ ነይራ እንድሕር ኢልካ ኸዓ ኖ ኖ ዓባይ ትግራይ ባ ካርታ ዓባይ ትግራይ ባ ኣውፅኦም ክትብል ትኽእል ኢኻ። ነቲ መንግስቲ ኤርትራ ዝግበር ዝነበረ ነቲ ንብረቶም ንምምላስ ዝተኻየደ ፃዕሪ ቀጻሊ እዩ። ሓንሳእ ሰላም እብሉ ንሓንሳእ ኩናት ክንገብር ኢና እብሉ። ኣብ መጨረሻ ግን ንሕና እቲ ጉዳይ ብሽምግልና ክንፈትሖ ከም ንኽእል ኢልና ዓለም እውን ስለ ዘፍለጥና ነቲ መንግስቲ እውን ስለ ዘበልናዮ ንኽንቅበል ዳርጋ ኩሉ ባይታ ተጣጢሑ ማለት እዩ። እቶም ተታሒዞም ዝነበሩ ሓደ 25 እዮም መስለኒ። ኩሉ ኣተሓሕዛ ዝተገብረሎም ምስ ክዳውንቶምን ካልእን ናብዚ ኣስመራ ከማን ዑደት ከም ዝገብሩ ተገይሩ ኣብ ተመሊሶም ከይዶም ማለት እዩ። ኣብዚ መድረኽ እዚ ካብቲ ንኤርትራ ዘጓነፍዋ ጸገማት ሓደ እቲ ብጉዳይ ደሴታት ሓንሽ ዝተፈጥረ ማያዊ ዶባዊ ግጭት እዩ። እዚ ፍጻሜ ሓይልታት የመን ኣብተን ኣብ እዋን መግዛእቲ ጥልያን ኣካል ኤርትራ ዝነበራ ደሴታት ብሓይሊ ድሕሪ ምቁጽጻሮም ዝሰዓበ እዩ ነይሩ። እዚ ግጭት እዚ መንግስቲ ኤርትራ ብዝወሰዶ ናይ ሽምግልና ፍርዲ ሕጋዊ መዓልቦ ዝረኸበ ጉዳይ እዩ። ኣብ 1995 ብጉዳይ ደሴታት ሓንሽ ምስ የመን ዝተፈጥረ ዘይምስምማዕ ነይሩ። ነዚ ዘይምስምማዕ እዚ ብሰላማዊ መንገዲ ንምዕራፉ ዝተኻየደ ጻዕሪ ከመይ ይመስል? ነቲ ኣቐዲሙ ዝጸንሐ ዝምድናታት ምስ የመን ኮነ ካልኦት ሃገራት ብኸመይ ጸልይዎ? ኣሉታዊ ጽልዋ ዶ ነይሩ ከ ክንብል ንኽእል? ግጭት የመንን ኤርትራን ኣብ ጉዳይ እኩብ ደሴታት ሓኒሽ ክንገልጾ እንተ ደኣ ኮይና፣ ቁሩብ ምልስ ኢልና ኣብቲ ታሪኽ ክንከይድ ክንክእል ኣለና። እዘን ደሴታት እዚኣተን ናይ መን እየን ነይረን? ከመይ ጌርና ኢና ኣብዚ ግጭት እዚ ኣቲና ኢልና እንድሕር ክንርኢ ኮይና፣ ግዝኣት ቱርኪ እየን ነይረን። እቲ ዝሓለፈ ዘመን፣ ዋላ ኣብ ቀዳማይ ኲናት ዓለም እውን ምስ ቱርኪ እየን ነይረን፣ ግን ምስ ተሳዕረት ቱርኪ ዳርጋ ካብቲ ቦታ ኣልቂቖሞም። እቶም ዝተዓወቱ ኣካላት እንታይ ይብሉ? እዘን ደሴታት እዚኣተን ኖ ማንስ ላንድ ወይ ከዓ ብኻልእ ዘይውነና ኢሎም ጠቒሶመን። ኢጣልያ ንኤርትራ ምስ ተቖጻጸረታ ግን ፍሑኽ እንዳበለት ንዕኡ እውን ስለ ዝሓዘቶ፣ ቁሩብ ምፍሕፋሕ ነይሩ ምስ ጥልያን፣ ምስ ቱርክን። ቱርክ ግን ንግብጺ ሂባታ እውን ስለ ዝነበረት፣ ዋላ ሓንቲ ጣሽሙ ክገብሩ ይከኣሉን። ካልኣይ ኲናት ዓለም እውን ኣርኪቡ። ካልኣይ ኲናት ዓለም ከኣ ኢጣልያ ምስ ተሳዕረት፣ እዚ ዝቖረ ሓኒሽ ኣብ 1982 Law of the Sea ወይ ሕጊ ባሕሪ ክሕደስ ከሎ እንታይ ይበሃል? የመን ኣብ ትሕቲ ቱርኪ ዝነበረ ኩሉ ደሴታት፣ ኣብ ኣፍሪቃዊ ገማግም ዘሎ ደሴታት ናተይ እዩ ኢላ ስምን ጣሽምን ከይጠቐሰት ትእውጅ። ሽዑ ኢትዮጵያ እዚ የመን ትብሎ ዘላ ነቲ ኣብ ትሕቲ ኤርትራ ዝነበረ ዝቖረ ሓኒሽ ኣይምልከትን እዩ፣ እዚ ናይ ኢትዮጵያ እዩ ይብሉ። ሕጂ እዚ ነገራት እዚ ውሕጥ ኣቢሎሞ፣ ቅርጥም ኣቢሎሞ፣ ዋላ ሓንቲ ይበሉን ዋላ ሓንቲ ከዓ ክብሉ ኣይክእሉን እዮም። በዚ ምኽንያት እዚ እቲ ኲናት ከመይ ኢሉ መጺኡ ንዝብል ነቲ ታሪኽ ጠቒስናዮ። ሕጂ ንሳቶም ኤርትራ ኣብዚ እዋን እዚ ተዳኺማ እያ ዘላ፣ ተጋደልታ ጣይሳ እያ፣ ብዙሓት ስደተኛታት በሽሓት ዝቑጸሩ ኣብ ዓዲ ከም ዝምለሱ ገይራ እያ፣ ብዙሓት ስንኩላን እውን ካብቲ ሰራዊት ተሰናቢቶም ጡረተኛታት ዝኾኑሉ ኩነታት ፈጢራ እያ ተባሂሉ። ድኽምቲ እያ፣ ሓይሊ ባሕሪ የብላን፣ ሓይሊ ኣየር የብላን፣ ስለዚ ትገብሮ የብላን ብዝብል ጣሽሙ ኢሉ ብዕለት 15/12/95 ነቲ ደሴት ተቖጻጺሮም። ሕጂ ክቆጻጸርዎ ከለዉ እቲ ደሴት ምድረ በዳ እዩ፣ ኣኻውሕን ኣጻምእን እዩ፣ ብዙሕ ማይ እውን የብሉን። ኣብዚ እንታይ ኣሎ? ዓሳታት ብብዝሒ ኣለዎ። ሕጂ ተቐማጦ ስለ ዘይብሉ ውሑዳት ገፈፍቲ ዓሳ፣ ዕንቁ ባሕሪ ኸኣ ብብዝሒ ስለ ዘለዎ ንቱሪዝም ዝጠቅም እዚታት ጥራይ እዩ እቲ ሃብቲ ናቱ እምበር ካልእ ሃብቲ የብሉን። ንዝኾነ እቲ መንግስቲ ብበዓል ዓሊ ዓብደላ ሳልሕ ናይ ምክልኻል ካልእን ኣብ ትሕቲኡ ዝገበረ መንግስቲ ጥሩፍ እስላማዊ ጉጅለ ነይሩ። እዚ ብሓፈሻ ምስ ሱዳን እውን እንጣሽሙ ዝገብር ስለ ዝነበረ፣ ኣቐዲሙ ኸዓ ሱዳን ምሳና ኣብ ግጭት ስለ ዝነበረት፣ ንሱ ኸዓ ብሰንኪ ኤርትራ እያ እዚኣ ኣብ ግጭት ኣትያ ኢሉ ንሸሪዓ ክእውጅ፣ እቲ ንሳ ትኽተሎ እስላማዊ ጥሩፍነት እውን ክኽተል ዕላማ ዝገበረ ስለ ዝነበረ፣ ከመይ ገይሩ ከምልሶ ከም ዝኽእል ጎስጓስ ይገብር ነይሩ ኣብ ውሽጢ ሃገራት ዓረብ እውን። ሕጂ እቲ ዝገብሮ ዝነበረ ጎስጓስ ሓግዙና፣ ምኽንያቱ እስራኤል ንኤርትራ ትሕግዝ ኣላ ዝብል ጣሽሙ ገይሩ። ኣብዚኣ እቲ ፕሬዚደንት ዓሊ ዓብደላ ሳልሕ እዚ እስራኤል ትሕግዝ ገለ ዝብል ነገር ክሳብ ሕጂ ዝኾነ ኣፍልጦ የብልናን፣ ሓቅነት ዘለዎ እውን ኣይኮነን፣ ኣይነብልን ኢና። ሕጂ መንግስቲ ኤርትራ ግን ውሕሉል ዝኾነ ኣተሓሕዛ ዲፕሎማሲ ስለ ዝተኸተለ፣ ጽሞና ነቲ ጉዳይ ርእዩ፣ ምሩኻት እውን ብዙሓት ስለ ዝነበሩና፣ ነዞም ምሩኻት እውን ከም ኣጋይሹን ጣሽሙን ተቐቢሉ፣ ጽቡቕ ገይሩ ሒዙ፣ ኣብቲ ስምምዕ ንምብጻሕ ብዘይ ቅድመ ኩነት ንሱ ስምምዕ ክገብር ከም ዝኽእል፣ ነቶም ተታሒዞም ዘለዉ ምሩኻት እውን ክፈትሖም ከም ዝኽእል የቕርብ እሞኒ፣ እዚ ነገራት እዚ ሽዑ ተቐባልነት ይረክብ። እቲ ንሳቶም ዝደለይዎ ኲናት እንደገና ንዓና ንምንዋር፣ ንዓና ነቲ ናታቶም ድኻም፣ ነቲ ስለምንታይ ከም ፌል ገይሮም ተባሂሉ ከየብል፣ ንዕኡ ክረኽብዎ ይከኣሉን ከይፈተዉ ተቐቢሎሞ። ንሳቶም ሕጂ ኣብዚ ይለዋወጡ እዮም ነይሮም። ማለት ሓሳባቶም ሓንሳእ ሰላም ይብሉ፣ ንሓንሳእ ኲናት ክንገብር ኢና ይብሉ። ኣብ መጨረሻ ግን ንሕና እቲ ጉዳይ ብሽምግልና ክንፈትሖ ከም ንኽእል ኢልና ዓለም እውን ስለ ዘፍለጥና፣ ነቲ መንግስቲ እውን ስለ ዘበልናዮ ንኽንቅበል ዳርጋ ኩሉ ባይታ ተጣጢሑ ማለት እዩ። እቶም ተታሒዞም ዝነበሩ ሓደ 25 እዮም መስለኒ። ኩሉ ኣተሓሕዛ ዝተገብረሎም ምስ ክዳውንቶምን ካልእን ናብዚ ኣስመራ ከማን ዑደት ከም ዝገብሩ ተገይሩ ኣብ ተመሊሶም ከይዶም ማለት እዩ። ሕጂ ኩሉ እዚ እቲ ዝነበረ ኩነታት ናብ ፍርዲ ንኽኸይድ ተሰማሚዕና። እቲ ፍርዲ ኣበይ ክኸውን? ንሕና ክልተ ሽማግለ ነቕርብ ዳኛታት፣ ንሳቶም ክልተ የቕርቡ፣ ኣርባዕቲኦም ድማ ሓደ ማእከላይ ዳኛ ይሸሙ ማለት እዩ። ኣብዚ ስለ ዘይተሰማምዑ፣ እንተዘይተሰማሚዖም እቲ ናይ ዓለም ቤት ፍርዲ ሓደ ይረቁሕ ባዕሉ ናቱ የምጽእ ማለት እዩ። ኣብ ውሽጢ 30 መዓልቲ ድማ እዚ ይፍጸም። ተፈጺሙ ድማ ፍርዲ ይወሃብ። ፍርዲ ምስ ተዋህበ እዚ ቆርሓንሽ ናብኦም ትኸይድ ማለት እዩ። ኣብዚ ሕጂ እቲ ውሳኔ ይግባይ ዘይበሃሎ እዩ ነይሩ እምበር ቅድም ምሳና ነይሩ። ሕጂ ንዕኦም ክወሃብ ከምቲ እቲ ታሪኽ ክንጠቕሶ ከለና ብግዜ ጥልያን ምስኦም ነይሩ። ምስኦም ዝነበረ ስለምንታይ ሕጂ ናና ዘይከውን? ኢትዮጵያ ምስና ኢሎም ምስኦም ነይሩ። ምስኦም ዝነበረ ስለምንታይ ምሳና ዘይከውን? ግን ንሕና ኣብቲ ፍርዲ ዝኾነ ፍርዲ ክንቅበል ኢና ስለ ዝበልና ተቐቢልናዮ። ሕጂ እንታይ ኮይኑ? ኣብቲ ፍርዲ መሰኻኽር ፈረንሳ፣ ኢትዮጵያ፣ ግብፂ ሰለስቲኦም እዚኦም መሰኻኽር። ብተወሳኺ ፈረንሳ ኣቐዲማ ነቲ ዝተገብረ ስምምዕ ንዘይምፍራስ ትቆጻጸር ኮይና ነይራ ማለት እዩ። እቲ ስምምዕ ዳሕራይ ከመይ ቀጺሉ ብዝብል ብግቡእ ሰላማዊ ኣፈታትሓ ስለ ዝተጠቐምና፣ እቲ ዝተዋህበ ፍርዲ እውን ስለ ዝተቐበልና፣ ነቶም ኣተሓሕዛና ኣብቶም ምሩኻት እውን ጽቡቕ ስለ ዝነበረ፣ ዋላ ሓንቲ ጣሽም ዝገብር ስለ ዘይነበረ ብጽቡቕ ተኻሪጁ ማለት እዩ። መራሒ ምርኩሶም ነጥፍእ ንኸይሶም ንሕግዝ ከይፈርሶም ኣብ ኢድና እዩ ዘሎ ስራዮም ትፈውሶም ኣብ ኢድና፣ ኣብ ኢድና እዩ ዘሎ፣ ኣብ ኢድና እዩ ዘሎ፣ ኣብ ኢድና። ሓድሽ ድዩ ንዓና ሆይ ሆይታ ፈኸራ ዋጭ ዋጭ ቀዳሞ እንደራ ዓዘራ እቲ ትማል ትማል ዘክሩ ዘክራ ሓሊሎም እዮም ኩሎም ከጥፍኡ ኤሪትራ። ኣበይ ኣበይ ኣለዉ ሕጂ ኸ? ኣበይ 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 ኣለዉ ሕጂ ኸ? ኣበይ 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 ነበር ኮይኖም ሓሳቦም ተገየ ብሰዓት መዓልታት ዝትምኑ ገላዩ ብዝኣጎድዎ ሓዊ ነዲዶም ቆረዩ ካብ ዝኽሪ ርሒቖም ቆንቂሮም በለዩ ሕልፈት ህይወቶም ኣብ ኢድና እንድዩ ሒደት እዮም ቁንጣሮ ኢሎም ዘነኣሱ ኢዶም ሂቦም ሕጂ ዓንዮም ምስ ፈረሱ ኣብ ኢድና እዩ ዘሎ ህላወ ትንፋሶም ኣብ ኢድና እዩ ዘሎ ስራዮም ትፈውሶ እንታይ እሞ ኣሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ ኣብ ኢድና እዩ ዘሎ ተወዲኡ እዩ ጸወታ ግብሪ እዩ ዝስዕር ካብ ዋጭ ዋጭ ሆይ ሆይታ ይብል ኣሎ ጅግና ይብል ኣሎ መሪ ስቅ ጥራይ ዓቕሊ ቀሪብ እዩ ክወዲ ኣብ ኢድና እዩ ዘሎ ህላወ ትንፋሶም ኣብ ኢድና እዩ ዘሎ ስራዮም ንፈውሱ እንታይ እሞ ኣሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ ኢድና እዩ ዘሎ ወሰኑ ማእከሉ በረድ ፀሓይ ረፍዲ ዝበሉ ከምቲ ዘደየብናዮ ዋላ መሳቕሎ ኣውሪድና ምድርባይ ታይ ጸገም ኣሎ? ንጽናዕ ህዝበየ ዓቕሊ ተኣንጊትና ሓደ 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 ኣብ ጽላል ቅርዓትና። ኣብ ኢድካዩ ዘሎ ኣብ ኢድኩም ብሳላ ጽንዓት ደሚቑ ጸሓይኩም። ኣብ ኢድክዩ ዘሎ ኣብ ኢድክን ብሳላ ዓቕሊ ደሚቑ ጸሓይኩም። ኣብ ኢድናዩ ዘሎ ተወዲኡ ጸወታ ግብሪዩ ዝስዕር ካብ ዋጭዋጭ ሆይ ሆይታ። ይብል ኣሎ ጅግና ይብል ኣሎ መሪ ስቅ ጥራይ ዓቕሊ ቀሪብዩ ክወዲ። ኣብ ኢድናዩ ዘሎ ህላወ ትንፋሶም ኣብ ኢድናዩ ዘሎ ስራዮም ንፈሱ እንታይ ይባሎ እንታይ ንሕና ዘይንኽእሎ የለን ፍጹም የለን ንሕና ዘይንኽእሎ። ኣብ ኢድናዩ ዘሎ ወሰኑ ማእከሉ መሬት ጸሓይ ረፍዲ ዝበሉ ከምቲ ዘደየብናዮ ዋላ መሳቕሎ ኣውሪድና ምድርባይ ታይ ጸገም ኣሎ? ንጽናዕ ህዝበየ ዓቕሊ ተኣንጊትና ሓደ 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 ኣብ ጽላል ቅርዓትና። ኣብ ኢድካዩ ዘሎ ኣብ ኢድኩም ብሳላ ጽንዓት ደሚቑ ጸሓይኩም። ኣብ ኢድክዩ ዘሎ ኣብ ኢድክን ብሳላ ዓቕሊ ደሚቑ ጸሓይኩም። ኣብ ኢድካዩ ዘሎ ኣብ ኢድኩም ብሳላ